ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ ዝትሰምዕዎ ዘለኹም ፍሉይ መደብ። ኣብ እስራኤል ዝነብሩ ኤርትራውያን ስደተኛታት ኩነታትና ኣብ ዝኸፍአ ደረጃ በጺሑ፣ ካብ ጽርግያ ተኣሪና ናብ ቤት ማእሰርቲ ንዳጎነሉ እዋን በጺሕና ይብሉ ኣለዉ። ተወልደ ወልደ ገብርኤል ናብ ቴል ኣቪቭ ደው ኢሉ ንኽልተ ኤርትራውያን ኣዘራሪቡ ኣሎ። የቐንየለይ። ኤርትራውያን ኣብ እስራኤል ሽሻይ ገብረ ዮሃንስ ከምኡ ሃይለ መንግስቲ ኣብ። መጀመርታ ሽሻይ፣ ኣበይ ኢኻ ዘለኻ ኣብዚ ሰዓት እዚ? ሕጂ ኣብ እስራኤል ኣለኹ። ካብ ተል ኣቪቭ ቁሩብ ኪሎ ሜተር ርሕቕ ኢልካ ዝርከብ ፔታሕ ቲክቫ ዝበሃል ከባቢ እየ ዝቕመጥ። ሕራይ ሃይለ? ኣነ ኣብ ተል ኣቪቭ ኮይኑ ኣብቲ ብብዝሒ ንእከበሉን ወይ ጉዳይና ንዝትየሉን ቦታ እንዳ ሳዕሪ ዝበሃል ወይ ከዓ ሊቪንስኪ ፓርክ ዝብልዎ ኣብኡ ኣለኹ ኣነ ሕጂ። በዚ ሕጂ ዝበልኩሞ መጨረሽታ ክጅምር፣ ከባቢኹም ኣብ ዘለኹሞ ከባቢ ኣብ ጽርግያ ብነጻ ክትንቀሳቐሱ ትኽእሉ ዲኹም? ሽሻይ? ኣብቲ ዘለኹዎ ከባቢ ክትንቀሳቐስ ትኽእል ኢኻ፣ ተኣማሚንካ ግን ኣይትንቀሳቐስን ኢኻ። ምኽንያቱ ሲቪል ክዳውንቲ ዝተኸደኑ እዮም ዝኣስሩኻን ዝወስዱኻን። ኣበይ ይጸንሑ? እዚ ኣብ ጥቓኻ ዝሓልፍ ሰብ ብጎንኻ እውን እንታዋይ እዩ ትፈልጦን ኢኻ። እስራኤላዊ እዩ፣ ፖሊስ ድዩ፣ ናይ ጸጥታ ድዩ፣ ናይ ስለያ ድዩ፣ ንዓኻ ዝገፍፍ ድዩ፣ ኣብ ጥቓኻ ዝሓልፍ ድዩ ኣይትፈልጥን ኢኻ። ስለዚ ኣብ ተል ኣቪቭ ኮነ ኣብዚ ዘለኸዎ ፔታሕ ቲክቫ ዋላ ኣብ ካልእ ኣብ ኩሉ ከተማታት ናይ እስራኤል ተኣማሚንካ ትረግጾ መሬት ጠቕላላ የለን። እንታይ እዩ ዘሎ ሕጂ እቲ ዳሕረዋይ ዘሎ ኩነታት ስደተኛታት ኣብ እስራኤል ብፍላይ ከዓ ኤርትራውያን ከመይ እዩ ዘሎ? ሕጂ ኣብ ጥርዙ እንዳበጽሐ እዩ ዝኸይድ ዘሎ እቲ ናትና ኩነታት። እስራኤላውያን ብመሰረቱ ሰብ ኣይኮንኩምን እዮም ዝብሉና ዘለዉ። ሰብ ኣይኮንኩምን፣ ኣብቲ ዝደለናዮ ሰዓት ገፊፍና ኣብ ዘዝደለና ቦታ ክነእትወኩም ኢና ይብሉና ኣለዉ። ንሕና ከዓ ሰብ ኢና፣ መሰል ይግበአና እዩ፣ ስደተኛታት ኢና፣ ጸገም ኣለና ንብል ኣለና። ዝረኸብዎ ሰብ ይገፍዎ፣ ናበይ ወስድዎ እውን ኣይትፈልጥን ኢኻ። ሕጂ እቲ ኩነታት ነፍሲ ወከፍ ኤርትራዊ ካብ ቦታ ናብ ቦታ ክንቀሳቐስ ዘይክእለሉ ሰዓት በጺሑ ኣሎ። ሕጂ ድየ ዝግፈፍ፣ ድሓር ድየ ዝግፈፍ፣ ጽባሕ ድየ ክግፈፍ ኣይፈልጥን እዩ። ጠቕላላ ስራሕ ክኸይድ ከሎ ድዩ ክተሓዝ፣ እንታይ ትዛረብ ኣለኻ ንስኻ? ትኣምኖን ትረግጾን የብልካን። ጠቕላላኡ ርግኣት ዘይብሉ ግዜ ኢና ዘለና ኣብዚ ሰዓት እዚ። ሕራይ፣ እስኪ ናብ ሃይለ መንግስተኣብ ክሓልፍ። ሃይለ፣ ንስኻ ከመይ ኢኻ ተንብቦ እቲ ሕጂ ዘሎ ኩነታት ኣብ እስራኤል? ምናልባት ነዚ መደብ እዚ ኣዳሊኻ ነቲ ህሉው ኩነታት ናይ ስደተኛታት ኣብ እስራኤል ነቲ ሰማዒ ከተቃልሕ ብምድላይካ ከመስግነካ እደሊ። እዚ ጉዳይ እዚ ዓመት ዓመት መጸ ከምዚ ዓይነት ራዕድታት ኣብቲ ዘሎ ስደተኛ ካብ ምፍጣር ኣይተቖጠቡን እስራኤላውያን። ናይ ለዘበን ፍልይ ዘብሎ ነገር ተዳልዩ ኮይኑ ግን ብተግባር ከምዚ ቀዲሙ ክብሎ ዝጸንሐ ሽሻይ ሲቪላዊ ክዳውንቲ ጌርካ ኢሚግሬሽን ፖሊስ እዮም እንዳተባህለ ብዙሓት መንእሰያት ኣብ ጊቮን ዝበሃል ኣብ ቤት ማእሰርቲ ከም ዘለዉ፣ ገሊኦም ሰብ ሓዳር ገሊኦም እውን ሓዳር ዘይብሎም ኮይኖም ጠወርቲ ናይ ስድራ ክንሶም ኣብዚ እዋን እዚ ግን ኣብ ቤት ማእሰርቲ ኣለዉ። እዚ ምናልባት ክልተ ዓይነት ቪዛ ኣሎ። እቲ ኮንዲሽናል ቪዛ ዝበሃል ወይ ግዜያዊ ቪዛ ወይ ከዓ እቲ ናይ ስራሕ ፍቓድ ከስርሕ ዝኽእል D1 ቪዛ ዝበሃል ንኹሉ ብዘይ ኣፈላላይ ሓደ ዓይነት ዋጋ እውን ብምሃብ ቀዲሙን ድሒሩ ዝመጸ ኢልካ እውን ብዘይ ምፍላይ ነቲ ሕብረተሰብ ኣብ ሓደጋ ዘእቱ ኩነታት ፈጢሮም ኣለዉ። ንሱ ከዓ እንታይ እዩ? ኣብ ውሽጢ 25 መዓልቲ ወይ ሓደ ወርሒ ናብቲ ሆሎት ካምፕ ዝበሃል ወይ ከዓ ሓደ ክፉት ቤት ማእሰርቲ ኢሎም ዝጽውዕዎ ግን ቤት ማእሰርቲ ክንሱ ኣፕላይ ክገብሩ ኣብኡ እውን ክርከቡ ከም ዘለዎም ድሕሪ ናይ ዓመት ማእሰርቲ ከዓ ናብ ዓዶም ክምለሱ ዝብል ኣረዳድኣ ስለ ዘለዎም ብኸምዚ ሒዞም ኣለዉ እቲ ኩነታት ማለት እዩ። ሽሻይ፣ ናባኻ ክምለስ። ዝኾነ ነዚ ዝከላኸል ነዚ ዝጣበቕ ወገን የለን ድዩ? ክሳብ ሕጂ ጉዳይና ዝሰምዕ ኣካል ኣሎ ኢለ ኣይግምትን። እቲ ስደተኛ ባዕሉ ነቲ ክሰምዕ ዝግብኦ ከስምዖ ኣይከኣለን፣ ኣይተዓወተን። ዕለት 10 ናይ ወርሒ ታሕሳስ ነቲ ውሳነ ክውስንዎ ከለዉ 15 ኣባላት ናይ ፓርላማ ጥራይ እዮም ተቃዊሞሞም፣ 30 ደጊፎሞ ነቲ ጉዳይ ማለት እዩ። ኣብዚ ሰዓት እዚ እቶም ተጣበቕቲ ሰብኣዊ መሰላት ዝበሃሉ፣ እቶም ኣክቲቪስት ዝበሃሉ ነቲ ነገር ከፍርስዎ ይጽዕሩ ኣለዉ፣ ግን ክሳብ ሕጂ ተዓወቱን ዘለዉ። ማሕበረሰብ ዓለም እንተልካኒ ኣነ በይ ዘሎ ማሕበረሰብ ዓለም እውን ኣይፈልጦን እየ፣ ኣይረኣናሉን። ብሕጂ ንሕር ደኣ ክንሪአሉ ኮይና ከዓ እቲ ኤርትራዊ ባዕሉ ንመሰሉ ደው ምስ በለ እዩ ማሕበረሰብ ዓለም ኣቓልቦ ዝህቦ፣ ንመንግስቲ እስራኤል ከዓኒ ከስምዖ ዝፍትን። ቀዲምና ንሕና ደው ክንብል ኣለና መሰልና። ዝሓለፈ እዋን ደው ክትብሉ ፈቲንኩም መስለኒ፣ ዝኾነ ሰልፊ ጌርኩም ነርኩም። እንታይ ውፅኢት ኣምፅኡ ትብል ኣብኡ ከለካ ሽሻይ? እቲ ውፅኢት ሲ ነጥቢ ትምዝግብ። ኣብ ዝሓለፈ ቀዳም ክንዚ ብዝሒ ዝነበሮ ሰላማዊ ሰልፊ ተኻይዱ፣ ኦኬ፣ ክንዚ ነጥቢ ኣለዎም። ኣብ ዝመጽእ ዘሎ ቀዳም ከምኡ ክገብሩ እዮም። እዚ ተኣኪቡ ነቲ ቤት ፍርዲ ከቕርብዎ ከለዉ፣ ነቲ ናይ ይግባይ ጥርዓን ከቕርቡ ከለዉ፣ እቶም ተጣበቕቲ ሰብኣዊ መሰላት ድዮም እቶም NGO ዝበሃሉ፣ ንዕኡ ይሕግዞም እዩ። ክንዛ ሽሓት ከማን ተቃዊሞሞ ነዚ መንግስቲ እስራኤል ዝወሰኖ ተቃዊሞም እቲ ሰላማዊ ሰልፊ ገይሮም ወፂኦም ኢሎም ነቲ ይግባይ ንኽብሉ ይሕግዞም እዩ እምበር፣ ኣብዚ ዓመት እዚ እንተወሓደ መንግስቲ እስራኤል ወሲንዎ ዘሎ ኣብዚ ዓመት እዚ ቤት ፍርዲ ክቕይሮ ኣይክእልን እዩ። እንታይ እቲ መጀመርያ ናይዚ ወሪድና ዘሎ ኣደራዕ ናይቲ ኩሉ ንሃና ሸለልትነትን ኣካይዳን እኳ እንተኾነ፣ እስራኤላውያን ዝደልይዎ ዘሎ ኣብዚ እዋን እዚ ብመሰረቱ እዞም ሰባት እዚኦም ናይ ቁጠባ ስደተኛታት እዮም። ኣብ እስራኤል ዝኾነ መንበሪ ይኹን ናይ ስራሕ ፍቓድ ክንህቦም የብልናን። ንእሽተይ ሃገር እያ፣ ዝተወሰነ ዓቕሚ ዘለዋ እዛ ሃገር እዚኣ፣ ንክንድዚ ዝኣክል ሕብረተሰብ እውን ከተእንግድ ኣይትኽእልን እያ። ስለዚ መብዛሕትኦም እውን ናብቲ ብኤምባሲታት ወይ ከዓ ብኤምባሲ ናይ ኤርትራ ዝተዳለወ ናይ ምዝንጋዕ መደብ ይኹን ናይ ቱሪዝም መደብ ይኹን ስለ ዝኸዱ፣ እዞም ሰባት እዚኦም ናይ ፖለቲካ ጸገም የብሎምን። ምናልባት ኣብ ከምዚ ዓይነት ቪዛ ምዕዳግ ክረአ ከሎ ግን ብምሉእ እቲ ኤምባሲ ዝኸይድ እውን ኣብቲ ሰላማዊ ሰልፊ ቪዛ ደልዩ ስለ ዝመጽእ፣ ብሓቂ እቲ ደላይ ዕቑባ መን ምዃኑ፣ እቲ ደላይ ፖለቲካዊ ዕቑባ መን ምዃኑ ኣነጺሮም ክፈልጥዎ ኣይከኣሉን እስራኤላውያን። ሕጂ ኣብዚ ኣማራጺ እዚ ብቐጥታ ናብ ኤርትራ ዝተገብረ ጻዕሪ ፈሺሉ እዩ። በጽዋር፣ ብገንዘብ፣ ብቅያር ብምሉእ ስለ ዝፈሸለ፣ እዞም ሰባት እዚኦም ህይወቶም ኣብ መዓስከር ንነዊሕ ግዜ ኣቐሚጥካ፣ ሞት ምሟቱስ ኣብ ዓድና ምሟት ዶ ይሓይሽ ኢሎም ባዕሎም ክውስኑ እሞ፣ እስራኤል ከኣ ኤርትራውያን ብድሌቶም ይኸዱ ኣለዉ። ጸገም ተዝህልዎም ነይሩ እውን ኣብቲ ካምፕ ብሞቱ ደኣ ከም ስደተኛ እምበር ንዓዶም እውን ኣይምስተመልሱን ዝበሃል ነገር ናብቲ መንግስቲ እውን ከቐርብ ስለ ዘሎ እቲ ናይ ክነሴት ኢንተርናል ኣፌር ዝበሃል ብዓብዩ ነዚ ጉዳይ ዝደፍኣሉ ኣሎ። ምናልባት ባጀት ኣውፂኦምሉ እዮም ካብቲ ምሕፃር ናይቲ ሬተም ምስ ግብፂ ዘዳውብ ጀሚርካ ካብ ናይ ሰሃሪኒም ካምፕ እውን እዚ ሆሎት ዝበሃል መዓስከር እውን ሰሪሖም ኣለዉ። እዞም መንእሰያት እዚኦም መናብሮም ካብ ግዜ ናብ ግዜ ወይ ከዓ ሓደ ካብ ሩስን መቆሎ ናብ ረመፅ ምስ ገበርካዮ ባዕሎም ክውስኑ እዮም። ባዕሎም ናብ ዓዶም ክኸዱ እዮም። ምክንያቱ ብውልቆም እውን ይኸዱ ኣለዉ። ብዙሓት እውን ንጎ ንጎ ኣብቲ ኤምባሲ ናይ ኤርትራ ኣብ እስራኤል ሪጋ ሒዞም ፓስፖርት ከውፅኡን 200% ክኸፍሉን ንሪኦም ስለ ዘለና፣ እዞም ሰባት እዚኦም ዕቑባ የድልዮምን እዩ። ኣብ ዓዶም እውን ተልኣቢብ ዝበሃል ከተማ ሰሪሖም ስለ ዘለዉ ማእከል ኣስመራ ንቁጠባ እዮም መፂኦም ተባሂሉ ብዙሕ ጸብጻብ ናብ መንግስቲ ቀርብ ኣሎ። ስለዚ ኣብዛ እዋን እዚኣ ንሕና ዘራኢ ኣብ ዘይንረኽበሉ እዋን በፂሕና ኣለና። እተን ኣለዋ ንብለን ዘለና NGOታት እውን ብመሰረቱ ክምስረታ ከሎ ኣብዚ ዓዲ ንኻልእ ንጥፈታት እኳ እንተተመስረታ ንሕና እውን ስለ ዝመፃናዮም ጉዳይና ክንዘረበሉ በቂዐን ኣለዋ። ንሰን እውን ኣብ ከቢድ ስግኣት እየን ዘለዋ። ሕጂ ብላዕለዋይ ቤት ፍርዲ ዝሃቦ ውሳነ ኢንቫሊዴት ተገይሩ ክንሱ ሕጂ ዝኸድዎ ዘለዉ ኣካይዳ ከዓ ኣብ ሕግን ዲሞክራሲን ናይቲ ሃገር ብምድፍፋእ ባዕሎም ዝወሰንዎ ውሳነ ነቲ ህዝቢ ንክቕበሎ ገብሩ ኣለዉ። ምናልባት ኣነ ዝነብረሉ ዘሎ ከባቢ ደቡብ ተልኣቢብ ዝበሃል በቶም ዝተወሰኑ እሞ ከዓ ቁንጣሮ፣ ምስቲ ህዝቢ ናይ እስራኤል ሪኾም ቁንጣሮ ዝኾኑ ሕብረተሰብ ቀጻሊ ሰላማዊ ሰልፊ ስለ ዝገብሩ ጉዳይና እውን ከም ካልእ ፍሉይ ዝኾነ ጉዳይ ገይሮም ናብ መንግስቲ ስለ ዘቕርቡ ክንፃወሮ ኣይንኽእልን ኢና። እስራኤል ካብ ዓረብን ካብ ኣይሁድን ካልእ ሕብረተሰብ ክትፀውር ኣይትኽእልን እያ። ማልቲካልቸራሊዝም ዝበሃል ኣብ እስራኤል ኣይፍቀድን እዩ እንዳተባሃለ ክዛረቡ ጸኒሖም እዮም። ናይ ኡጋንዳ ጉዳይ እውን ተፈቲኑ እዩ። ኡጋንዳ ብናይ ኣፅዋር፣ ብናይ ገንዘብ፣ ብናይ ነፈርቲ እውን ተፈቲኑ እዩ። ብኡጋንዳ ክንደይ ግዜ ካብ ዝልኡኻት ከይዶም እውን ኣይሰለጦምን ተመሊሶም መጓሓፍ እዮም ሲኖምልና። ኣብዚ ምዕቡል ክፍለ ዘበን ንዓና ከነጉድና ብዙሕ መንገዲ እዮም ፈቲኖም፣ ግን ተቐበለና ሃገር እውን ኣይረኸቡን ክሳብ ሕጂ። ከምዚ ክብሎ ዝጸንሐ ሽሻይ ምናልባት ናይ 15 ናይ 30 ተፈላለዮም ምኾኑ። እቶም 87 ዝኾኑ ግን ክሳብ ሕጂ ድምፂ ይሃቡን ዘለዉ። ኣብኡ ከለኻ ሃይለ፣ ሕጂ እቲ ስደተኛ ብፍላይ እቲ ኤርትራዊ እንታይ ውሳነ ይወስድ ኣሎ? ማለት ሲ እቲ ከም ኣማራፂ ዝሓስቦ ዘሎ ሕጂ ኣብ ካምፕ ኣቲኻ ምጽናሕ ድዩ ወይስ ንዓዲ ኣቲኻ እንታይ እዩ ዘሎ? ክልተ ነገር እዩ። ሓደ እቲ ዝበዝሐ ናይ ምጉንባሕ መንፈስ ከምጽእ እዩ። ምስቲ ዘሎ ወኪል ናይቲ ስርዓት ኣብ ኤርትራ ዘሎ ኣብ እስራኤል ናይ ምጉንባሕ መንፈስ ዝገብር እዩ። ከም ዝሕኸኸኒ ክሓከካ ኣካይዳ፣ ምክንያቱ ጽባሕ ንግሆ ምስ ተሰጉ ናብ ኤርትራ እውን ክኣትዉ ስለ ዘለዎም ብውሑስ ኩነታት ክነብሩ እንተ ደኣ ኮይኖም ናይ ግድን እዮም ከይዶም። ሕጂ ንሕና ዝገበርናዮ ጌጋ እዩ፣ እሞ ብዝባንና ይጽናሕ፣ ስለዚ በተን ዘለዋ 200% ጌርና ንተዓረቕ ክብል ባህርያዊ እዩ። እቶም ተቃወምቲ ውድባት ወይ ከዓ ኣብቲ ሰልፊ ደለይቲ ፍትሒ ዘለናን ካብ ቪዛ ወጻኢ ብምግባር ማለት እዩ። ናይ ቪዛ ሰልፊ ኣሎ፣ ደላይ ፍትሒ እውን ኣሎ። ክልተ ነገር እዩ ዘሎ ኣብዚ። ንሕና ከዓ እቶም ክዕቕቡና ዝኽእሉ ሓያል ሃገራት ኣብ እስራኤል ዘለዉ ናቶም ዲፕሎማት ከድካ ብምዝርራብ ኣብኡ ሰላማዊ ሰልፊ ብምግባር ቁሩብ ኣብ እስራኤል እውን ጽልዋ ከምጽኡ ክእሉ እዮም ዝበልካዮም ቆልዑን ኣንስትን ኣቐዲምካ ሰላማዊ ሰልፊ ንዝተወሰነ መዓልታት ብምስራዕ እዚ ኢና ዘለና እቲ መደብ። እቶም ዝወሓዱ እሞ ኸዓ ነዚ ህዝቢ እዚ ኣብ ከቢድ ጽልዋ እትዮሞ ዘለዉ ኣባላት ናይቲ ኤምባሲ ግን ምናልባት ተሓተቲ ናይዚ ጉዳይ እዚ እዮም። ምክንያቱ ዝሓለፈ እዋን፣ ደራፋይ ካብ ዝመጸላ ካብ ኤርትራ ናይ ቆርጫጭ ዝበዝሐ ህዝቢ ስለ ዝኸደ እቲ ዲኮመንት ተሰኒዱ ናብ መንግስቲ ቀሪቡ እዩ። መንግስቲ እስራኤል እዚኦም እዮም ስደተኛታት ዝበሃሉ ረእይዎም በሉ። ኣብ ከምዚ ዓይነት ቦታ እውን ተራኺቦም ምስ ተባሃለ ምሉእ ብምሉእ ስደተኛ ከም ዘየለ እዮም ኣረጋጊጾም ንሱ። ሕጂ ከመይ ጌርካ ኢኻ ትፈልጦ ናይቲ ሰብ? ልቡ ክምለስ ኣይደልን። በቲ ሓደ ኸዓ ከም ዝበልካዮ ምስቲ መንግስቲ ናይ ድጋፍ ምልክት ዝመስል የርኢ። ከመይ ኢኻ ክትፈርዶ ትኽእል? ከመይ ክትፈልዮ ትኽእል መስለካ? ኦኬ፣ እንድሕር ደኣኒ መንግስቶም ዝድግፉ ኮይኖም መንግስቶም ዝድግፉ ንፍለዮም፣ እንድሕር ደኣኒ ናይ ፖለቲካ ጸገም ዘለዎም ኮይኖም ንፍለዮም። እዚ ናይ ክልተ ናይ ሰለስተ ወርሒ ስራሕ እዩ። ዝኾነ ሰብ ቪዛ ክሕድስ ምስ ከደ ድዩ ብቆጸራ ድዩ ኢንተርቪው ጌርካ ናቱ መንነት ኣረጋጊጽካ ዝግብኦ ወረቐት ምሃብ ቀይሕን ብጫን እንዳበልካ ማለት እዩ። መንግስቲ እስራኤል ኣብ ከምዚ ጣጣ ክኣቱ ኣይደለየን። ብመሰረቱ ንዓና ከም ሰብ ኣይሓሰበናን ኣብ ከምዚ ዓይነት ሽግር ሃልኪ ክኣቱ ኣይደለየን። ብጥርኑፍ እዚኦም ንመንግስቶም ዝድግፉ እዮም ተወዲኣ። ስለዚ መሰል ኣይግብኦምን እዩ፣ ሃገሮም ክኸዱ ክኽእሉ ኣለዎም። ኤምባሲ ኤርትራ ደገፍቱ ኣለውዎ ኢለ ኣነ ኣይሓስብን እየ። ኣብ ዝሓለፈ እዋን ኣምባሳደር ተስፋማርያም ተኸስተ ከዛርቦ ከለኹ ንዓድና ምለሱና ኢሎም ሪጋ ዝሓዙ ኣለዉ ብዙሓት ኢሉ ነይሩ። ትሰማምዕሉ ዶ ኣይትሰማምዕሉን ሃይለ? ብኡ ክንውድእ። ኣነ እንታይ በልኩ መስለካ ተወልደ፣ ምናልባት እዞም ሰባት እዚኦም ብዓረብ እንታይ ይብሉ፣ ዓዛብ፣ ሕጂ ኣብ ጸገም እዮም ዘለዉ፣ ተረዲኻኒ? ኣብ ጸገም ኣብ መከራ ስለ ዘለዉ፣ ኣብ ካምፕ እውን ብዙሓት ስለ ዝነበሩ፣ ን3 ዓመት ተኣሲሮም ምስ ተባህለ ምስቲ ናይ ሓድሽ ሕጊ ዝወፀ ሞት ምማቱስ ኣብ ዓድኻ ሞት ይሓይሽ ተባሂሉ ተስፋ ቆሪጾም ዝኸዱ 14 15 እውን ከይዶም። ስለዚ ብድሕሪኡ እውን ተቋሪጹ እምበር ተፈቲኑ ነይሩ እዩ። ደሓር ንኡጋንዳ እውን ንመንግስቲ ኡጋንዳ ከየፍቀዱ ንመንግስቲ እስራኤል ሓደ ሰብ እውን ሰዲዶም ደሓር ንግብፂ ተመሊሱ ካብ ግብፂ እውን ንኤርትራ ከይዱ እዩ እንደገና። ሕጂ ምናልባት ብብዝሒ ሰባት ይረኣዩ እዮም ኣብቲ ናይ ኣፍ ደገ ናይቲ ኤምባሲ። እንታይ መኸዲኦም እንተልካኒ ስግኣት ናይ ናብራ ኣሎ ኣብዚ ዓዲ። ምናልባት ኤርትራን እስራኤልን ጽቡቕ ዝምድና ስለ ዘለዎ ንሓንቲ መዓልቲ ክጉሕፉና ክእሉ እዮም፣ እዚኦም ደም የብሎምን ዝብል ብዙሕ ሰብ ኣሎ። ካልኣይ ናይ ምስግጋር ናይ ንብረት ዋንነት ኦውነርሺፕ ሌጋላይዝ ናይ ምግባር ዝግበር ኣሰራርሓ እውን ብደረጃ ፓስፖርትን 200% ስለ ዝኾነ እውን ዝኸዱ ኣለዉ። ሬሳ ኣብዚ ዓዲ ናብ ኤርትራ መምለስ ስኢኑ ክልተ ሰሙን ዝገበረ ሬሳ፣ ሰለስተ ሰሙን ዝገበረ ሬሳ ከዓ ብኸመይ ክምለስ፣ ካብ ሬሳ ከይተረፈ እውን ገንዘብ እንዳቆረፅካ ዝግበር ኣሰራርሓ እውን ስለ ዘሎ ኣብ ሪጋ ክሕዙ ኣለዉ። ካብ ሰዓት 5 ፈረቓ ናይ ንግሆ ከይዶም ሪጋ ሒዙ ኣለዉ ኣብቲ ኤምባሲ። 7 ወርሒ፣ 8 ወርሒ ዝገበረ ፓስፖርት ኣሎ። ኤርትራውያን ክንሶም ናብ ዓዶም ክምለሱ ምስ ደልዩ እውን ዶኩመንት ስለ ዘይብልኩም ኣይንቕበለኩም እናተባሂሉ ኣብ ክንደይ መከራ ወሪዶም ኣለዉ። እዚ ጉዳይ እዚ ኩሉ ናይ ኩሉ ድምር ከዓ እስራኤል ኣብ ከምዚ ዓይነት ውሳነ በፂሓ ኣላ። ሕጂ ምናልባት ከመይ ጌርኩም ኢኹም ትፈልይዎም ንዝብል እስራኤል they don't care፣ ዝኾነ ነገር ኣይገድሶምን እስራኤላውያን። ተረዲኻኒ? ኣብዛ እዋን እዚኣ ክገብራ ዝኽእሉ ንሶም እቲ ዝበዝሐ ነቲ ዝወሓደ ኣብ ግምት ብምእታው እዚኦም ብምልኦም ናይ ፖለቲካ ጸገም የብሎምን ዝብል ውሳነ በፂሑ እዩ። ሕጂ ከዓ 440,000 ሚልዮን ዝወደአ ሸክል ከዓ ሓደ ካምፕ ሰሪሖም ኣለዉ፣ ሕጂ ሆለት ዝበሃል። እሱ ሕጂ እንታይ እዮም ክገብሮ ዘልዮም ዘሎ መስለካ? እቲ መዓስከር ንሱ ከምዚ ሓደ ዘዋሪ ማዕጾ፣ ሪቮልቪንግ ዶር፣ ሓደ ኣቱ ሓደ ወፅእ እንዳገበርካ ነቲ ሕብረተሰብ ካብዚ ዓዲ ከፅርዎ ደልዩ ኣለዉ እሶም። ነዊሕን ሕፅር ኣቢለ። ሕራይ። መጀመርታ መንግስቲ እስራኤል ሓደ ተመክሮ ወሲዶም ኣለዉ ካብ ኤርትራውያን። እቲ ተመክሮ ከዓ ኤርትራውያን ተቀያያሪ መትከላት ከም ዘለዎም ኣጽኒዖም ኣለዉ። ምክንያቱ ዝተኣሰረ ምስ መረሮ ንሃገረ ይብል ሓደ። እቲ ኣምባሳደር ቅድሚ ሕጂ ዝገለጾ፣ ኦኬ፣ ኤርትራውያን ተመሊሶም ኣለዉ እብለካ ኣለኹ። ኣብ ውሽጢ ሓደ ወርሒ ካብ ኤርትራ ወፂኦም ወይ ንስዑዲ ከይዶም ኣለዉ ወይ ንደቡብ ሱዳን ከይዶም ኣለዉ።